ትግራይ ሰብ ኣለዋ እንኳዕ ብሰላም መጻኻ ላብ ገዳም ኣቡነ ይማእታ ዝመጽኻዮ ዘለኻ ገዳም ኣብ ጎቦታት ገርዓልታ ይርከብ እና ጥንታዊ ታሪካዊ ካፍቶም ዓበይቲ ሓድግታትና ናይ ትግራይ ዘለዉ ሓደ ታሪካዊ ዝኾነ ገዳም ኢኻ መጽኻዮ ዘለኻ ብ537 ዓመተ ምህረት ዝተሃነጸና ዝተሳለ ኩሉ ዝተፈጸመሉ ብሻርሻይ ክፍለ ዘመን ካብ ሻርሻይ ክሽካብ ከዚ 1500 ዕድመ ዘቑፀረ ገዳም መጽኻ ኣለኻ እንኳዕ ብሰላም መጻኻና ለትግራይ እውን ኣብቲ ዝነበርካዮ ቦታ ኮይንካ ብዙሕ ኣስተዋፅኦ እናገበርካ ከም ምንባርካ ብደንቢ ጌርና ንፈልጥ ኢና እንኳዕ ብሰላም መጻኻ تمسكين بيتاي معاري قوبس كنبا ها خوخة انا دير خوخة ايزوخن Hallelujah.